ክትከታተሉ ጸኒሕኩም። ዝርዝራቱ ይስዕብ። ፈለማ ዜናታት ውሽጢ ሃገር። ኣብ ንኡስ ዞባ ሃይኮታ ምስ ዘሎ ዝርግሐ ትካላት ትምህርቲ ክነጻጸር እንከሎ፣ ተሳታፍነት ግን ትሑት ብምህላዉ፣ ውሁድ ጻዕሪ ክካየድ ከም ዘድሊ ንንጥፈታት ትምህርቲ ናይቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ ተገሊጹ። ርእሰ መምሃራን ኣብያተ ትምህርቲ ናይቲ ንኡስ ዞባ ኣብ ዘቕረብዎ ጸብጻብ፣ ኣብ መብዛሕትአን ኣብያተ ትምህርቲ ቁጽሪ ተምሃሮ ብሓፈሻ፣ ተሳታፍነት ደቂ ኣንስትዮ ድማ ብፍላይ ትሑት ምህላዉ ጠቒሶም፣ ስሉሳዊ ዝምድና ወለዲ፣ መምህራን፣ ተምሃሮ ክሕይል ጸዊዖም። ኣብቲ ንኡስ ዞባ ሓሙሽተ መውዓሊ ህጻናት፣ 14 መባእታ፣ ሸሞንተ ማእከላይን ሓንቲ ካልኣይን ደረጃ ኣብያተ ትምህርቲ ከም ዘለዋ ዝጠቐሰ ሓላፊ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ሃይኮታ መምህር ዓብደላ ማሕሙድ፣ መንግስቲ ንትምህርቲ ቀዳምነት ሂቡ ብዝገብሮ ዘሎ ወፍሪ፣ ነበርቲ ኣብ ቀረብኦም ደቆም ዘምህርሉ ዕድል ከም ዝተኸፍተሎም ብምምልካት፣ ረኺቦሞ ንዘለዉ ዕድል ብግቡእ ክጥቀምሉ ኣዘኻኺሮም። ግዝያዊ ኣመሓዳሪ ንኡስ ዞባ ሃይኮታ ኣቶ ኣረጋይ መብራህቱ ብወገኑ፣ ቁጽሪ ትምህርቶም ብግቡእ ዝከታተሉ ዘለዉ ተምሃሮ ምስ ቁጽሪ ዘለዋ ትካላት ትምህርትን ብዝሒ ህዝብን ክነጻጸር እንከሎ ኣዝዩ ትሑት ስለ ዘሎ፣ ንምምሕያሹ ዝካየድ ዘሎ ጻዕሪ ክድፍኣሉ፣ ወለዲ ድማ ረብሓ ትምህርቲ ተገንዚቦም ደቆም ናብ መኣዲ ትምህርቲ ክልእኹን ክከታተሉን ኣተሓሳሲቦም። ወለዶታት ታሪኾም ብዝግባእ ንኽፈልጡ ናብ ቦታ ቅያ ምብጻሕን ብፈጸምቱ ክትረኸሎምን ወሳኒ ግደ ስለ ዘለዎ፣ ንመንእሰያትና ብዝተወደበ ኣገባብ ናብ ታሪኻዊ ቦታታት ከም ዝበጽሑ ምግባር ኣገዳሲ እዩ። መንእሰያት ዞባ ማእከል ናብ እግሪ መኸል ዘካየድዎ ዑደት ድማ ኣብዚ መዳይ እዚ ዝህልዎ ኣስተዋጽኦ ብቐሊል ዝጥመት ኣይኮነን። ወኪል ኤሪና ኣብ ዞባ ማእከል ዮናታን የዕብዮ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ቅያ ናብ ዝተፈጸመሉ ግንባራት ዝግበር ዑደት ንመንእሰያት ረዚን ሓላፍነት ዘሰክም ምዃኑ፣ ኣብ ወርሒ መጋቢት 1999 ወራር ሰራዊት ወያነን ኣጽዋሩን ዝተሓምሸሸሉ እግሪ መኸል ዝበጽሑ መንእሰያት ዞባ ማእከል ገሊጾም። ነቶም ኣስታት 200 መንእሰያት ንኡስ ዞባ ማእከል ከተማን ሽማግለ ኣዕሩኽ መንእሰያትን ብዛዕባ እቲ ዝተፈጸመ ቅያ ኤርትራዊ መንእሰይ መብርሂ ዝሃበ ኣዛዚ ብርጌድ፣ ዝርዝራዊ ሓበሬታ ብዛዕባ እቲ ጅግንነታዊ ውዕሎ ድሕሪ ምቕራብ፣ እግሪ መኸል ከም ኩሎም ግንባራት ናይ ገዛእ ርእሱ ፍሉይ ቅያን ጅግንነትን ሓቒፉ ከም ዘሎ ጠቒሱ፣ ነዚ ብጀጋኑ መንእሰያት ዝተፈጸመ ረዚን ታሪኽ ብምውራስ፣ ልኡላውነታ ዝዓቀበት ሕፍርትን ክብርትን መጻኢ ወለዶታት ዝሕበኑላ ሃገር ምህናጽ ናይዚ ዘሎ ወለዶ ሓላፍነት ከም ዝኾነ ኣስሚሩሉ። ዓውዲ ታሪኽ መንእሰያት ኤርትራ ኪንዮ ብእዝንና ምስማዕ ብዓይንና ክንርእዮ ምብቃዕና ዕድለኛታት ኢና ዝበሉ እቶም መንእሰያት፣ ነቲ ቅያ ኣብቲ ሰፈር ጀጋኑ ብቓልቶም ፈጸምቱ ብተመስጦ ከም እተኸታተልዎ ብምሕባር፣ ሕድሪ ጀጋኑ ንምፍጻም ድልውነቶም ኣረጋጊጾም። ሓላፊ ሃማመተኤ ኣብ ንኡስ ዞባ ማእከል ከተማ መንእሰይ ኣብርሃም ፍስሃየ፣ ካብ ነበርቲ ንኡስ ዞባ ወይዘሮ ንግስቲ ገብረሚካኤልን ድማ፣ ታሪኹ ዝፈልጥን ክብርታቱ ዝዕቅብን መንእሰይ ሞተር ሃገራዊ መደባት ምዃኑ ብምጥቃስ፣ ናብቲ ግንባር ዝተኻየደ ምብጻሕ ኣብ ምምእዛን እቶም መንእሰያት ዓቢ ግደ ከም ዘለዎ ኣረዲኦም። ተሳተፍቲ ኣብ መወዳእታ፣ መንእሰያት ንታሪኽ ጅግንነት ኣብ ቦታ ፍጻመ ከይዶም ንኽርእዩ ከምዚ ዝበለ ዑደት ብቐጻሊ ክውደብ ብምዝኽኻር፣ ታሪኽ ብወዓልቱ ክግለጽ እንከሎ ዝያዳ ስለ ዝሕይል፣ ሰራሕቲ ቅያ ውዕሎኦም ከካፍሉ፣ መንእሰያት ድማ ከም ወረስቲ ህንጡይነት ክህልዎም ተላብዮም። ነበርቲ ጻዕዳ ክርስትያን ንኡስ ዞባ በሪኽ ተተሓሒዞሞ ዘለዉ ሰፊሕ ማእቶታዊ ንጥፈታት ብዝለዓለ መልክዑ ብምቕጻል፣ መደባት ልምዓት ከባቢኦም ንምዕዋት ኣበርቲዖም ከም ዝሰርሑ ብ14 ሓምለ ወፈራ ማእቶት ኣብ ዘካየዱሉ እዋን ኣረጋጊጾም። ኣመሓዳሪት ጻዕዳ ክርስትያን ወይዘሮ ንግስቲ የማነ ንኤሪና ኣብ ዝሃበቶ ሓበሬታ፣ ህዝቢ ካብ ወርሒ ታሕሳስ 2013 ጀሚሩ ብጋንታታት ማእቶት ተወዲቡ ኣብ ሰሙን ክልተ ግዜ እናወፈሩ ኣብ ጎቦታት ናይ ሕርሻ ቦታታት ክዛሊ ከም ዝጸንሐ፣ ኣስታት 7,000 ጎዳጉዲ ተዃዒቱ ድማ ንፈልሲ ድልው ምህላው ብምጥቃስ፣ ህዝቢ ማይ ኩዖታት ብምፍዋስን ብምዝላይን እቶታውነቱ ንምዕባይ ብዝለዓለ ይነጥፍ ከም ዘሎ ገሊጻ። ኣነባባሪ ጻዕዳ ክርስትያን ኣቶ መስፍን ተወልደ ብጊድኡ፣ ብህዝባዊ ወፈራታት ልዕሊ 100 ሄክታር ተዛልዩ ምህላው ብምምልካት፣ እዚ ድርብ ረብሓ ዘለዎ ወፍሪ ብዝተወደበን ዝሰፍሐን ሱታፌ ከም ዝቕጽልዎ ኣረጋጊጹ። ተሳተፍቲ ኣብ መወዳእታ፣ ዝለምዐ ገረብ ኣገዳስነቱ ልዑል ስለ ዝኾነ፣ ቀጻሊ ምክትታል ክገብሩሉ ምዃኖም ጠቒሶም፣ ከምቲ ኣብ ምዝላይ፣ ምኹዓት፣ ምትካልን ምኹስኳስን ዘርእይዎ ዘለዉ ንጥፈታት ኣብ ምቁጽጻር እውን ብዕቱብ ከም ዝሰርሑ ብምርግጋጽ፣ ገረብ ህይወት ስለ ዝኾነ፣ ኩሉ ሰብ ብሓላፍነት ክከናኸኖን ክርእዮን ተማሕጺኖም። መንእሰያት ሞያ ቀሲሞም ኣፍረይትን መሃዝትን ንክኾኑ ጻዕርታት ይካየድ እዩ። ውዳቤ ሰራሕተኛታት መንእሰያት ዞባ ማእከል ኣብ ዝተፈላለያ ትካላት ንዝነጥፉ መንእሰያት ዝወደቦ ሞያዊ ስልጠናታት መቐጸልታ ናይዚ እዩ። ናጽነት ሃብቶም ንዘዳለወቶ ጸብጻብ ኣርሴማ ኣስመሮም ከተቕርቦ እያ። ውዳቤ ሰራሕተኛታት መንእሰያት ዞባ ማእከል ሞያዊ ብቕዓት መንእሰያት ብምብራኽ ኣፍራይነቶም ንምዕዛዝ ብዘካየዶ ዘሎ ጻዕሪ ንካልኣይ ግዜኡ ብዝተፈላለየ ሞያታት ዘሰልጠኖም 809 መንእሰያት ኣመሪቑ። ኣብቲ ኣብ ኣዳራሽ ምምሕዳር ዞባ ማእከል ዝተኻየደ ስነ ስርዓት ምምራቕ፣ ሓላፊ ሃማመተኤ ዞባ ማእከል መንእሰይ ሳምሶን ክፍለ ኣብ ዘስምዖ ቃል፣ ፍልጠትን ሞያን ዝዓጠቐ መንእሰይ ኣብ ጉዕዞ ምዕባለ ሃገር ቀላሲ ስለ ዝኾነ፣ ነዚ ንምርግጋጽ ማሕበር ኣበርቲዑ ይጽዕት ከም ዘሎ ብምምልካት፣ ኣብዚ ካልኣይ ዙርያ ስልጠና መንእሰያት እጃሞም ንዘበርከቱ መሻርኽቲ ኣመስጊኑ። እቲ ንሰራሕተኛታት ሚኒስትሪታትን ሃገራውያን ትካላትን ዝተዋህበ ስልጠና፣ ተንቀሳቓስን ደረቕን ስእሊ፣ ግራፊክስን ሕሳብ፣ መባእታ ትምህርትን ጽገናን ኮምፒውተር፣ ምዝርጋሕ መስመር ኤሌክትሪክን ጽገና ኤሌክትሮኒክስን፣ ኣውቶ ሜካኒክ፣ ምሕደራ ኤሌክትሮኒካዊ ትኬት፣ ቋንቋታት ዓረብን እንግሊዝን፣ ከምኡውን ምሕደራን መሪሕነትን ከም ዘጠቓልል ዝሓበረ ካብ ኮሚቴ ሳይንስን ቴክኖሎጂን መንእሰይ ክብሮም ተኽለ፣ ወጻኢታት ሰልጠንቲ ኣብ ምሽፋን ኣተባባዒ ኣበርክቶ ንዝገበሩ ትካላት ሞጒሱ። ዝቐሰምዎ ትምህርቲ ኣካል ናይቲ ንዕቤት መንእሰያት ዝግበር ዘሎ ወፍሪ ምዃኑ ዝገለጸት ወኪል ተመረቕቲ ድማ፣ እቲ ሞያ ንመጻኢ ህይወቶምን መጻኢኦምን ኣገዳስነቱ ዕዙዝ ከም ዝኾነ ብምግላጽ፣ ብግብራዊ ስራሕ ዝያዳ ከም ዘዕምቕዎ ኣረጋጊጻ። ካብ መሰልጠኒ ማእከል ፖሊቴክ ኢንጂነር ኢሳያስ ዑቕበ ብግዲኡ፣ ዝተዋህበ ስልጠና መሰረታውን ሓጺርን እኳ እንተኾነ፣ ብግብራዊ ስራሕን ንባብን ክምዕብል ከም ዝኽእል ብምጥቃስ፣ ሰልጠንቲ ንዘርኣይዎ ተገዳስነት ሞጒሱ። ተመረቕቲ ንኤሪና ኣብ ዝሃብዎ ርእይቶ፣ ተገዳስነት መምህራኖም ነቲ ስልጠና ብብቕዓት ንኽዛዝሙ ከም ዘተባብዖም ጠቒሶም፣ ዝቐሰምዎ ሞያ ከበርኹን ንፍልጠትን ስራሕን ክውፈዩን ምዃኖም ገሊጾም። ሃማደኤ ጨንፈር ዞባ ጋሽ ባርካ ን18 ደቂ ኣንስትዮ ናይ ሰለስተ ኣዋርሕ መሰረታዊ ናይ ኮምፒውተር ስልጠና ሂቡ። እቲ ስልጠና ዓቕምን ብቕዓትን ናይተን ደቂ ኣንስትዮ ክብ ብምባል ኣድማዕነተን ኣብ ስራሐንን መነባብሮአንን ንምዕባይ ዝዓለመ ከም ዝኾነ ኣብቲ ናይ ምምራቕ ስነ ስርዓት ተሓቢሩ። ነቲ ስልጠና ዝሃበ መምህር ዑቕባኣብ ጊላዝጊ ኣብ ዝሃቦ ሓበሬታ፣ ሰልጠንቲ ነቲ ትምህርቲ ብትግሃትን ተገዳስነትን ከም ዝዛዘምኦ ብምግላጽ፣ ኣብዚ ኮምፒውተር መሰረታዊ ንብረት ኮይናትሉ ዘላ እዋን ንዝቐሰምኦ ትምህርቲ ብስራሕ ብምምዕባል ንዝበለጸ መጻኢ ክሰርሓ ተላብዩ። ሰልጠንቲ ብወገነን ዝቐሰምኦ ስልጠና ብዘይካቲ ኣብ ስራሕ ዝህልዎ ጽልዋ ኣብ ህይወተንን መነባብሮአንን እውን ልዑል ኣገዳስነት ከም ዘለዎ ብምሕባር፣ ንዝተማህርኦ ኣብ ባይታ ብግብሪ ክሰርሓሉ ምዃነን ኣረጋጊጸን። ኣብ መወዳእታ፣ ሓላፊት ሃማደኤ ኣብ ዞባ ጋሽ ባርካ ወይዘሮ ኣለም በላይ፣ ማሕበር ዓቕሚ ደቂ ኣንስትዮ ብምምዕባል መነባብሮአን ንምምሕያሽ በብእዋኑ ስልጠናታት ክህብ ምጽንሑ ብምግላጽ፣ እዘን ብመባእታዊ ኮምፒውተር ዝተመረቓ ደቂ ኣንስትዮ ዝረኸብኦ ዕድል ብዝግባእ ክግልገላሉ ብምዝኽኻር፣ ኣብ መጻኢ ዝሰፍሐ ናይ ስልጠና መደባት ክውደብ ከም ዝኾነ ኣነጺራ። ኤርትራውያን ማሕበረ ኮማት ኣብ ሱዳን ስድራ ስውኣት ንምንባይ ዝጀመርዎ ተበግሶ ብዝለዓለ ከም ዝቕጽልዎ ንምጥዋር ስድራ ሰማእታት ዝምልከት ኣብ ዝገበርዎ ኣኼባ ኣረጋጊጾም። ብመሰረት ካብ ኤምባሲ ኤርትራ ኣብ ሱዳን ዝበጽሓና ሓበሬታ፣ ማሕበረ ኮም ፖርት ሱዳን ትሽዓተ ስድራ ቤታት፣ ማሕበረ ኮም ከሰላ ሰለስተ ስድራ ቤታት፣ ማሕበረ ኮም ገዳርፍ ድማ ክልተ ስድራ ቤታት ንክልተ ዓመት ንምንባይ ብዝወሰንዎ፣ ብጠቕላላ ኣብ ምንባይ 14 ስድራ ስውኣት ዝውዕል 10,220 ዶላር ኣሜሪካ ኣብ ማዕከን ሕድሪ ሰማእታት ኣታዊ ገይሮም። ኣብ ስዱን ዝርከቡ ኤርትራውያን ማሕበረ ኮማት ኣባላት ጉጅለታት ህግደፍን ሃማደአን ኣብ 2013 ብጠቕላላ 24 ስድራ ቤታት ከም ዝጠወሩ ይፍለጥ። እዚ ከምዚ ኢሉ እንከሎ፣ ኣብ ሲንሲናቲ ሕቡራት መንግስታት ኣሜሪካ ዝነብሩ ዜጋታት ምእላይ ስድራ ቤት ስውኣት ሓላፍነት ነፍሲ ወከፍ ዜጋ እዩ ብምባል፣ ማዕከን ሕድሪ ሰማእታት ንምስሳን ክገብርዎ ዝጸንሑ ንጥፈታት ንምሕያል ዝተፈላለየ መደባት ብምክያድ ገንዘብ ይእክቡ ከም ዘለዉ ካብቲ ቦታ ዝበጽሓና ሓበሬታ ኣመልኪቱ። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ኣህጉራዊ ዜናታት ሒዝናልኩም ክሳብ ንምለስ ምክትታልኩም ክትቅጽሉ ንላቦ። ቅልውላው ወሽመጥ ቃዛ ብሰላም ንምፍታሕ ኣብ መንጎ እስራኤልን ምንቅስቓስ ሓማስን ምቁራጽ ተኹሲ ክግበር ብግብጺ ዝቐረበ ጻውዒት ክሰምር ከም ዘይክእል ይግለጽ ኣሎ። እዚ ዝተገልጸ ነፈርቲ ኲናት እስራኤል ናብ 16 ሓምለ ኣብ ዘውግሐ ለይቲ ኣብ ወሽመጥ ቃዛ ሓያል ደብዳብ ከም ዘካየዳ ኣብ ዝግለጸሉ ዘሎ እዋን እዩ። በዚ ንታሽዓይ መዓልቱ ዝቐጸለ ደብዳብ ነፈርቲ እስራኤል ናይ ዝተቐትሉ ፍልስጤማውያን ቁጽሪ ናብ ልዕሊ 205፣ ቁጽሪ ቁሱላት ድማ ናብ ልዕሊ 1500 ክብ ከም ዝበለ ዝጠቐሱ ጸብጻባት፣ ልዕሊ 80 ሚእታዊት ሰላማውያን ከም ዝኾኑ ይግለጽ። ነቲ ብግብጺ ዝቐረበ ጻውዒት ከም ዝተቐበለቶ ትገልጽ እስራኤል፣ ኣስታት 30,000 ወተሃደራት ናብ ወሽመጥ ቃዛ ተኽትት ብምህላዋ ከተካይዶ ዝጸንሐት ወተሃደራዊ ስርሒት ብዝለዓለ መልክዑ ክትቅጽሎ ከም እትመስል እዮም ተዓዘብቲ ዘመልክቱ። መንግስቲ እስራኤል ካብ ቃዛ ኣብ ውሽጢ 24 ሰዓታት ዘይኣክል ግዜ ልዕሊ 120 ሮኬታት ከም ዝተወንጨፈላ ብምግላጽ፣ ኣብ ልዕሊ ወሽመጥ ቃዛ ዘካየደቶ ደብዳብ መልሰ ግብሪ ናቱ ከም ዝኾነ እያ እትኸስስ። በቲ ምንቅስቓስ ሓማስ